ኣሜሪካን ሩስያን ዓበይቲ መራሕቲ ስለ ዝኾኑ፣ ካብን ናብን ብነፋሪት ኣብ ዝንቀሳቐስሉ፣ ንሎሚ ኣብ ውሽጢ ነፈርቶም ከመይ ዝበለ ንጸጥታ፣ ንመከላኸልን ስራሕን ዝምልከት ቴክኖሎጂ ተገጢሙሎም ኣሎ ክንርኢ ኢና። ናይ ሎሚ ትሕዝቶና ንነፈርቲ መራሕቲ ኣሜሪካን ሩስያን ክንዕዘብ ኢና። በታ ኣብ ዓለምና ብቁጠባ ዝዓበየት ኣሜሪካ ክንጅምር። ብዙሕ ሰብ ንነፋሪት መራሒ ኣሜሪካ ብስም ኤር ፎርስ ዋን እዩ ዝፈልጣ። ይኹን እምበር፣ እታ ነፋሪት ኤር ፎርስ ዋን ዝብል ስም እትሕዝ መራሒ ኣሜሪካ ኣብ ውሽጣ ክህሉ እንከሎ ጥራሕ እዩ። ዓይነት እታ ነፋሪት ቦይንግ 747-200 B እዩ፣ ወይ ከኣ ቦይንግ VC-25 A ክንብላ ንኽእል። ካብ 1990 ኣብ ስራሕ ትርከብ። ሓንቲ ጥራሕ ዘይኮነት ድማ ክልተ እየን። ነዊሕ ስለ ዘገልገላ፣ ካብ ዝመጽእ ዓመተ 2026 ንመራሕቲ ኣሜሪካ ዝኾና ክልተ ሓደስቲ ነፈርቲ ተጠሊበን ኣለዋ። ቦይንግ 747-8 I ወይ ድማ VC-25 B ተባሂለን ከኣ ይጽውዓ። እዘን ነፈርቲ ን12,600 ኪሎ ሜትር ርሕቀት ክበራ ዝኽእላ ኮይነን፣ ኣብ ሰማይ እንከለዋ ነዳዲ ክመልኣ ይኽእላ። ስለዚ ነዳዲ እንተረኺበን ካብቲ ዝተጠቕሰ ርሕቀት ንላዕሊ ኣብ ሰማይ ከንሳፍፋ ይኽእላ ማለት እዩ። ክሳብ ን70 ዝኾኑ ተሳፈርትን ሰራሕተኛታት እታ ነፋሪትን ከኣ ክጽዕና ይኽእላ። ነፋሪት መራሕቲ ኣሜሪካ ብሳይበር ይኹን ብኤሌክትሪካዊ መጥቃዕቲ ጉድኣት ክበጽሓ ኣይክእልን። ዝኾነ ንቴክኒካዊ ስራሕ እታ ነፋሪት ክዕንቅፍን ኣብ ሓደጋ ከብጽሕን ዝኽእል ናይ ቴክኖሎጂ መጥቃዕቲ ኣየሰንፋን። ኒውክሌራዊ መጥቃዕቲ ምስ ዘጋጥም ወይ እውን ከጋጥም ልዑል ተኽእሎ ምስ ዝህሉ፣ እታ ነፋሪት ንመራሒ ኣሜሪካ ጽዒና ንሰማይ ከም እትበርር ይግበር። እዛ ነፋሪት ቀልጢፋ ንሰማይ ከም እትወጽእ ኮይና እያ ተሰሪሓ። ኣብ ሰማያት ከተንሳፍፍ እንከላ ኸኣ ብዝተፈላለያ ነፈርቲ ኲናት ትዕጀብ። ንኣብነት ከም F-35፣ F-15 ከምኡውን F-22 ነፈርቲ ኲናት ክሕልዋ ይኽእላ። መራሒ ኣሜሪካ ኣብ ውሽጢ እዛ ነፋሪት ኮይኑ ምስ ሃገራዊ ድሕነት፣ ሰራዊት ኣሜሪካን ኣቶማዊ ክፍልን ንኽራኸብ ትእዛዝ ክህብን ይኽእል። እዚ ማለት ነፋሪት መራሒ ኣሜሪካ ኣብ ሕማቕ እዋን ከም ኦቫል ኦፊስ ኮይና ተገልግል ማለት እዩ። ብዘይካዚ ዝኾነ ናይ ሚሳይላትን ሮኬታትን መጥቃዕቲ እውን ክሃርማ ኣይክእልን። ኣብ ውሽጣ ናይ ኮንፈረንስ ክፍሊ፣ ቤት ጽሕፈት፣ ናይ ሕክምና ክፍሊ፣ ንኣማኸርትን ጋዜጠኛታትን ዝኸውን ናይ ስራሕ ክፍሊ ኣለዋ። እቲ ናይ ሕክምና ክፍሊ ክሳብ ንመጥባሕቲ ከይተረፈ ዝበቅዕ ዳርጋ ምስ ኣገልግሎት ዓበይቲ ሆስፒታላት ዝዳረግ ዕጥቂ ዝዓጠቐ እዩ። እዛ ነፋሪት እዚኣ ኣብቲ ዝዓበየ ናይ ፊልም ኣፍራይ ትካል ሆሊውድ ብዙሕ ፊልምታት ተሰሪሑላ። ከምቲ ዝበልናዮ ንመራሕቲ ኣሜሪካ ዘገልግላ ነፈርቲ ብብዝሒ ክልተ እየን። ካብዚ ወጻኢ ካልኦት ንሓጺር ርሕቀት ዘገልግላ ንእስ ዝበላ ነፈርቲ እውን ኣለዋ። ኣብ ንኣሽቱ መዕርፎ ነፈርታት እተን ዓበይቲ ኣመና ክዓብያ ስለ ዝኽእላ፣ እቲ መራሒ ሃገር ነተን ንኣሽቱ ክጥቀም ይኽእል። ነፈርቲ መራሕቲ ኣሜሪካ ክሳብ ሕጂ ሓደጋ ኣጋጢምወን ኣይፈልጥን። ነዘን ነፈርቲ ዝመርሑ ፓይሎታት ፍሉይ ስልጠና ዝወሰዱ ምኩራት ፓይሎታት እዮም። እዘን ነፈርቲ ቅድሚ ምብራረን ኣዝዩ ጽኑዕ ዝኾነ ናይ ጸጥታን ውሕስነትን መስርሕ ክሓልፋ ስለ ዝግደዳ፣ ሓደጋ ከጋጥመን ዘሎ ተኽእሎ ትሕቲ ዜሮ እዩ ክበሃል ይከኣል። ኣሜሪካ ንዘለዋ ሓይልን ውሕስነትን ኣመና ስለ እትኾርዓሉ በዘን ነፈርቲ ትሕበን። ልዕሊ ኩሉ ሃገራት እየ፣ ዝወዳደረኒ የለን። ኣሜሪካ ናይ ዓለምና ርእሰ ሓያል እያ ክትብል እንተኾይና፣ ከምዚ ዝኣመሰለ ሓያል ቴክኖሎጂ ክትዓጥቕ ግድን እዩ። ፑቲን ዝጥቀመለን ነፈርቲ እውን ብተመሳሳሊ ተራ ነፈርቲ ኣይኮናን። እዛ ፑቲን ዝግልገለላ ዘሎ ነፋሪት ካብ 1996 ኣብ ስራሕ ዘላ ኮይና፣ ን11,000 ኪሎ ሜትር ርሕቀት ክትበርር ትኽእል። ኮይኑ ግን ከም ናይ ኣሜሪካ ኣብ ሰማይ እንከላ ነዳዲ ክትመልእ ኣይትኽእልን። ልክዕ ከም ናይ መራሒ ኣሜሪካ ካብ 60 ክሳብ 70 ሰባት ከተሳፍር ትኽእል። እዛ ናይ ሩስያ ናይ መራሕቲ ነፋሪት ሓንቲ ጥራሕ ዘይኮነት ብርክት ዝበላ እየን። ኣብ ጸጥታን ውሕስነትን ከኣ ኣዝየን ዘተኣማምና እየን። ናይ ሳይበር ይኹን ኤሌክትሮኒካዊ መጥቃዕቲ ሓደጋ ከብጽሓለን ኣይክእልን። ብሮኬት ይኹን ሚሳይላት እውን ኣይውቅዓን። ፑቲን ዝጥቀመለን ነፈርቲ ውሕስነት ዘለወን ኮይነን፣ ውሽጠን ኣዝየን ዘንጸባርቓ እየን። ብብዙሕ ወርቅን ማርሞን ዘጌጸ ንብረት እውን ኣለወን። ብብልጭልጭ ካብ ኤር ፎርስ ዋን ትደምቕ። ኤር ፎርስ ዋን ናይ ኣሜሪካ ንመራሒ ሃገር ውሕስነት ትህብ። ኣብ ሰማይ ኮይኑ ሃገር ክመርሕ ተኽእሎ። ክሳብ ዝተፈጥረ ሓደጋ ዝዝሕል ኣብ ሰማይ ነዳዲ እናተመልአት ንመዓልታት ብዘይ ዕረፍቲ ክትዝንቢ ትኽእል። ናይ ሩስያ ግን ክሳብ ክንድዚ ዝዓቢ ቴክኖሎጂ ዝተደፍደፋ ነፋሪት ኣይኮነትን። እዘን ንመራሒ ኣሜሪካ ተባሂለን ተጠሊበን ዘለዋ ሓደስቲ ነፈርቲ ብሓባር ናይ 3.9 ቢልዮን ዶላር ዋጋ ኣለወን። ብዘይካዚ መራሒ ኣሜሪካ ካብን ናብን ክንቀሳቐስ እንከሎ ነዘን ነፈርቲ ንምጥቃም ናይ ኣማኢት ኣሽሓት ዶላር ወጻኢታት ይሓትት። እቲ ኣብ ውሽጠን ዘሎ ቴክኖሎጂ ንኣብነት ጸረ ሚሳይላትን ካልእን ከመይ ከም ዝዓዪ ኣዝዩ ምስጢራዊ እዩ። እቲ ብዕሊ ዝተነግረ እንተዘይኮይኑ ብዛዕባ እዘን ነፈርቲ ምስጢር ምውጻእ ኣይፍቀድን። ካብ ድኽም ዝበላ ሃገራት ወይ ምስ ሩስያን ኣሜሪካን ክወዳደራ ምስ ዘይክእላ ዝመጹ መራሕቲ ሃገራት ግዳይ ነፈርቶም ኮይኖም ህይወቶም ዝሰኣኑ ብዙሓት እዮም። ንኣብነት መራሒ ፖላንድ ዝነበረ ኣብ 2010 ኣብ ሩስያ ሓደጋ ነፋሪት ስለ ዘጋጠሞ ምስ ላዕለዎት ሓለፍቲ ህይወቱ ስኢኑ። ኣብቲ እዋን ብሓፈሻ ብዝተፈጥረ ሓደጋ ኣስታት 96 ሰባት እዮም ተቐቲሎም። መራሕቲ ሩዋንዳን ብሩንድን ኣብ 1994 ብሓባር ብሓንቲ ነፋሪት ክበሩ ካብ መዕርፎ ነፈርቲ ኪጋሊ ብግስ ምስ በሉ ኣሳፊራቶም ዝነበረት ነፋሪት ስለ ዝተወቕዐት ክልቲኦም ህይወቶም ከሲሮም። መራሒ ፓኪስታን ኣብ 1988 ጠንቁ እንታይ ከም ዝነበረ ክሳብ ሎሚ ምስጢር ብዝኾነ ናይ ነፋሪት ሓደጋ ሞይቱ። ዝሓለፈ ዓመት ፕሬዚደንት ኢራን ብናይ ሄሊኮፕተር ሓደጋ ከም ዝተቐትለ ናይ ቀረባ ዝኽሪ እዩ። ናይ ቦሊቭያ መራሒ ብተመሳሳሊ ብናይ ሄሊኮፕተር ሓደጋ እዩ ተቐቲሉ። ናይ ፊሊፒንስ መራሒ ኣብ 1957 ካብቶም ብሓደጋ ነፋሪት ዝዓረፉ መራሕቲ እዩ። እቲ ዝርዝር ነዊሕ እዩ። እዞም ክንጠቕሶም ዝጸናሕና መራሕቲ ብኤር ፎርስ ዋን ናይ ኣሜሪካ እንተዝጓዓዙ ነይሮም ምናልባት ሎሚ ብህይወት ምቐጸሉ ነይሮም። ሃገራቶም ከም ኣሜሪካን ሩስያን ኣዝየን ሓያላን ወይ ሃብታማት ስለ ዘይኮና ግን እቲ ናይ ውሕስነት ጉዳይ እውን ልክዕ ከምኡ ኣዝዩ ሓያል ክኸውን ኣይክእልን። ኣብ 2015 መራሒ ኣሜሪካ ነበር ባራክ ኦባማ ናብ ምብራቕ ኣፍሪቃ ናብ ሃገራት ኬንያን ኢትዮጵያን ኣብ ዝገሸሉ እዋን ኣዝዩ ጽኑዕ ሓለዋ ጸጥታ ነይሩ። ቅድሚ ኦባማ ምንቅስቓሱ መላእ ምብራቕ ኣፍሪቃ ብናይ ኣሜሪካን ናይተን ሃገራት ሃገራዊ ድሕነትን ዓቢ ስርሓት ጸጥታ ተሳሊጡ። እቲ ታሪኻዊ ዝነበረ ምብጻሕ መራሒ ኣሜሪካ ናብ ምብራቕ ኣፍሪቃ ኣብ ዝገሸሉ እታ ናይ ዓለምና ዓርሞሸሻዊት ሃገር ንነብሳን ንመራሒኣን ዘለዋ ክብሪ ዘርኣየትሉ ኣጋጣሚ ነይሩ። እቲ ምብጻሕ ዕላዊ ስለ ዝነበረ እቶም ንኣሜሪካ ከም ቀንዲ ጸላኢቶም ዝጥምትዋ ሓይልታት ንኣብነት ኣብ ምብራቕ ኣፍሪቃ ዝርከቡ ከም ኣልሸባብን ኣልቃዒዳን ዝኣመሰሉ ሓይልታት ነቲ ኣጋጣሚ ክጥቀምሉ ክደልዩ ግድን እዩ። ኮይኑ ግን እቲ ሽዑ ዝነበረ ሓያል ሓለዋ ክሕልፎም ኣይከኣለን። ብዝኾነ ነፈርቲ መራሕቲ ኣሜሪካን ሩስያን ነዚ ክንዕዘቦ ዝጸናሕና ይመስላ። ዓበይትን ጸለውትን ሃገራት ስለ ዝኾና ንውሕስነትን ጸጥታን መራሕተን ዝህብኦ ናይ ጸጥታ ክብሪ እውን ልዑል እዩ። ክቡራት ተኸታተልትና፣ እነቕርበልኩም ዘለና ኣብ ዓለማዊ ጉዳያት ዝጸቐጠ መደባት ትፈትዎ ከም ዘለኹም ብእትጽሕፍዎ ርእይቶታት ክንርዳእ ክኢልና ኣለና። ክቐርበልኩም እትደልይዎ ትሕዝቶታት ወይ ኣርእስታት ምስ ዝህሉ ኣብ መውሃቢ ርእይቶ ጸሓፉልና። ንሎሚ ንኣስታት 8 ደቓይቕ ኣብ ጉዳይ ነፈርቲ መራሕቲ ኣሜሪካን ሩስያን ኣመልኪትና ዘዳለናዮ ትሕዝቶ ኣብዚ ክንዛዝሞ ኢና። ኣብ ቀጻሊ ብኻልእ ኣርእስቲ ክሳብ እንራኸብ ሰላም ንኹን።